ሰላም ሰላም ክብረት ፋሚሊ ናይ ዩቲዩብ ቻናል ተኸታተልቲ ከመይ ኢኹም? ኣነ እኳ ሰላም እየ እግዚአብሔር ይመስገን። ኩሉ ሰላም ዘለኹ ሰላም ክትሆንለይ ናይ ኩሉ ግዜ ቶምኒተይ ክብረት ፋሚሊ ኣማ ከመይ ሓሊፉ ዳግማይ ትንሳኤ ብወገን ሰላም እየ እግዚአብሔር ይመስገን። ብወገንኩም ከ ከመይ ሓሊፉ? እና ናይ ዓመት ሰዓት ይበለና ፋሚሊ እግዚአብሔር ኣምላኽ ለዓመታ ከዓ ብሰላም የጽንሐና። ዝተኣሰሩ ኣሕዋትና ድምፆም ዘጥፍኡ ኣሕዋትና ከዓ ኩሎም ተኣኻኺቦም ፅቡቅ ላይፍ ነሕልፈሉ መዓልቲ ይግበረና ክለኩም ይደሊ ማለት እዩ ፋሚሊ። እምበርካስ ሎማዓንቲ መምፅየ ብይርጉም ሓፍተየ ከም ትሪእዎ ኣለኹም ምስሊ ማለት እዩ። እና ቀዲመ እንኳዕ ደስ በለኪ ይርግወ እንኳዕ ደስ በለኪ። እግዚአብሔር ኣምላክ ቆዋሚ ናብራ ይግበረልኪ ፅቡቅ ላይፍ ትሕልፍሉ ጽቡቅ ክሳብ ዘለኹ ዕለት ቆሪብኪ ሰጊድኪ ትነብረሉ ቃል ኪዳን ይኹነልኪ ዝሓፍተይ። ካብኡ ድማ ትማለስ ብጣዕሚ ተናዳ ክንደይ ደቂ ኣንስትዮ ነይርክን ብፌስቡክ ማለት እዩ። ኣነ ማለት ኮመንት ምምላስ ቀልድ ኮይኑ ነይሩ ኣይ እንታይ ድዩ መሲልኩም ፋሚሊ ብንሓቂ ኢና ብሰብ ለኣክል ማብ ኮመንት ተመላልሲ ብዙሕ መዓልቲ ቃፂዑኒ ፌስቡክ ማለት እዩ። ፌስቡክ ከዓ ሕማቅ ክትፅሕፍ ወይ ሕማቅ ክትምልስ ኣይፈት ስለዝኾነ በቃ ስምዒትካ ተቆፃፂርካ ስኡካ ክትብል ዘለካ ማለት እዩ። ኣነ ከዓ ስኡ ኢለ ካብኡ ሓደ ሲጀምር ማለት እዩ ጓል ክሳውቲ ዘለናዮ ዕለት ክቡራት ኢና ባዕልትና እንድሕር ዘይሕሰርናያሲ ጓል ኮይና ሄዋን ስለዝኾነት ክሳብ ዘለቶ ዕለት ለማኒት ተይኮነሲ ተለማኒት እያ። እሱ ክትከውን ዘለዋ ከዓ ካብ ባዕልካ ካብ ኣሰራርሓካ ካብ ጥንካረካ ካብ ስነ ስርዓትካ እዩ እምበር ኩለን ኣጓላት እየን እሞ ኩለን ክንልመን ወይ ከዓ ኩለና ክንከብር ኣይኮናን። ብብናይ ባዕልትና ኣሰራርሓ ኣለና ማለት እዩ። እና ኣብቲ ፌስቡክ ሲ ጓል ተመሪዕካሲ ሕፀ ደይ ሕፀዮ ወሊድካስ ቃል ኪዳን እንዳካልኣ ይግበር እዩ ሽማግለ ደይ ይስራሕ እዩ ህዋ ገረምቲ ኢኽን ማርያምን ሲጀመር ማለት እዩ ጓል ኮይና ከምቲ ዝለክ ንኾየ ቀዳማይ ነገር ውላድ ናይ እግዚኣብሔር እዩ። ሓዳር መርዓ ከዓ ኩሉ ናይ እግዚኣብሔር ሓይሊ እዩ። ክኾነልካ ዳ ኣይኮነልካ ከዓ ሓደ ኣምላኽ ብቻ እዩ ዝፈልጦ። እሱ ከዓ ምስ ቀዳማይ ቃል ኪዳን ተኣስሩ እሞ እንድሕር ዘይተመቸየካ ላብ ካሊእ ከይትኸድ ወይ ከዓ ላብ ካሊእ ሓዳር ክትገብር ኣይኮነን። ምስ ካሊእ ከዓ ሓድሽ ሂወት ክትጅምር ትኽእል ኢኻ ማለት ምስቲ ቀዳማይ እንድሕር እግዚአብሔር ኣምላኽ ዘይፈቀዶ ምስቲ ካልኣይ ከዓ ዕድልካ ትፍትን እሞ ቆዋሚ ሓዳር ፅቡቅ ናብራ ክትመርሕ ትኽእል ኢኻ። ምኻድ ዘሎ እዩ ኣግንሲ ሽማግለኻ ይስደድ እዩ እቲ ዋና ሓሳብ ናይ ደቂ ኣንስትዮ ሓደ ዘሎ ኣብቲ ኮመንቲ ማለት እዩ። እሱ ከዓ ኖርማል እዩ ጓል ስለዝኾነት ክትካብር እዩ ዘለዋ ሽኳ እንድሓደ ወሊዳ እዚኣ ንእሽተይሲ 5 ወሊድካ 4 ወሊድካ ብዘየገድስ ትውለድ ኣይትዝውለድ ማለት እዩ። ጓል ኮይና ክትከብር እዩ ዘለዋ ሽማግለ ክስደድ ኣለዎ ክትሕፅ ኣለዋ ኩሉ ነገር ዘሎ ተኻፊላ ካፋሊት ዘይኮነትስ ዝኾነ ይኹን ተኻፊላ ክትመፅእ ኣለዋ ማለት እዩ ቤተሰብ። እና ጓል ክሳብ ዘለናዮ ዕለት ክቡራት ኢና ንከውን ዘለና ባዕልካ እንድሕር ዘይሕዘርካያ መቸም ሂወትካ ክትሕስር የብለን። ሓደ ዘለና ጓላት ግን ሽኳ እንደ ከምዚ ይርጋ ሓፍትና ብዙሕ ላይ ኣሕሊፋ ተመርዕያ ወሊዳሲ ምንም ቃል ኪዳን ኣይኣሰርካ ደገ ኢልካ እሱ ኢልካ ላብ ወዲ መኻድ ዘሎ እዩ ግን ኣባና ይሰርሒ ሲጀመር የርጉ ሓፍተይ ያላ ይሕቢ ሓፍተይ ካውለ ብሕልፍካ ፅልልዮ ዘለና ደቂ ኣንስትዮ ሓቂ ዘረባ ማለት እዩ። ሓደ ተይዘኾይነን ኩሉ ነገር ትውለድ ኣይትውለድ ብዘየገድስ በቃ ታ ጠንከራ ጓል ታ ጎበዝ ታ ትዕግስተኛ ጓል ኩሉ ግዜ ልትመርሐ ኩሉ ግዜ ከዓ ትልመን እያ። ሓደ ግን ኩላና ሓደ ኣይኮናን ብዘይ ለመና ባዕልተን ስኢለን ብራንድ ሓደርለ ሓድራ ይኽእላየን ደገ ዝበላ ጓላት ምንም ወላዲአን ዘይፍቀደለን ስኢለን ብወነነን ዝኾና ጓላት ደገ ክብላ ይኽእላየን እምበር ኩሉ ነገር ስነ ስርዓት ዘለዋ ጓል ናይ ወለዲ ፍቃድ ትመልእ ኩሉ ነገር ወላዲያ ቃፅዑ ዘዕበያ ጓል ግን ትውለድ ኣይትውለድ ብዘየገድስ ሓዳራት ኮይኑላ ፅቡቅ ናብራ ትመርሕ እያ። ሓዳራት ዘይዝኾነላ ከዓ ካልኣዮ መሪዕካ ሳልሳዮ መሪዕካ ብዘየገድስ ክሳብ ዘለኻዮ ዕለት በቃ
ክብረት ይግባእ ኢሎም ብወላድኻ የኽብሩ ወላድኻ ደኣ ይፈቕደልካ ሓዳር ትመርሕ ማለት እዩ። ኣብ ካሊእ ዓዲ ግን ከመይ ኮይኑ እዩ ብዓድናስ ከምዚ ገለልክን ኣብ ኮመንት ብዙሕ ትምልሳ ነርክን ማለት ጓል እያ ኩሉ ግዜኣ ትከብረላ ዓዲ ላይ ይፈሊ ጓል ዋንሲ ኩሉ ነገር ክትከብር ዘለዋ ዓዲ ክፈልሲ ኣይኽእልን ብዙኾነ እንደ ምንም ክፈልጠለ የብሊ ወላ ዓዲ ለክፈሉ ይኾና ግን ብዓድና ከምኡ የቤተሰብ ግልጽ ልኾናልኩም ኢለ ቪድዮ ዝሰርሕ ብዓድና ትውለድ ኣይትውለድ ብዘየገድስ ታጎወዝ ቆልዓ ታጎወዝ ጓል ታጠንካራ ታትዕግስተኛ ብዙሕ ፈተና ትሓልፍ ሂወን ኩሉ ግዜ ትምርሐ ኩሉ ግዜ ከዓ ትኻብር ኩሉ ግዜ ከዓ ትሕፀ ማለት እዩ። ቀዳማይ ቃል ኪዳና ትኾይንላ ተይዘኾነላ ከዓ ካልኣይ ሂወት ክትጅምር ማይወታ እዩ ክትጅምር ከላ ከዓ ብወነና ተይኮነት ብወነና ባላየሲ በቃ ኣነ ሓዳር ጀሚረ እየ ተመርዐ እየ ኣብ ሂወተይ ከም ከይፈይ ክንብል ኣይንኽእልን ብዙሓት ኣለዋ ማለት ተመሪዕካስ ድላይካ ትገብር ዝመስለን ግን ካብ ባዕለይ ጀሚረ እዚ በቃ ሂወተይ ዝኣንስ ባዕለይ ኩን ኣይክእልን ማለት ቤተሰበይ ወለደይ ኣሕዋተይ ኩሉ ነገር ማለት እዩ ኣብቲ ናተይ ሂወት ስለ ዝእትዮም ኣነ ክኻብር እምበር ክሓስር ከም ዘይብለይ ስለ ዝከታተልኒ ኣነ ከዓ ኩሉ ነገር ልክኻብር ብቻ ተምኒተይ ማለት እዩ። ስለዚ ጓል ትውለድ ኣይትውለድ ብዘየገድስ ታጠንካራ ጓል ታጅግና ጓል ኩሉ ግዜ ትምርዐ ኩሉ ግዜ ከዓ ትኻብር ትሕፀ ማለት እዩ እና ሓደ ጓላት ከዓ ልትመወዳት ብጣዕሚ ደስ ኢልዎም ሼር ላዋለዋ ኢሎምሲ ተነጓላት ማሽማግለ ዲ ስደድ እዩ ስብል ካዲ ማልክየድ ኣነ ብጣዕሚ ዝግርም እየልነ ለባዕለይ ማለት እዩ ቤተሰብና ጓል ኮይንካ ስኢልካ መንገዲ የለን ኣብ ዓድና ብሕልፊ ማለት እዩ ጓል ኮይና ኩሉ ግዜ ትኻበር ኣለዋ ታጠንካራ ጓል ታጎወዝ ታትዕግስተኛ ማለት እዩ ኩላትና ጓላት ከዓ ሓደ ዓይነት ኣይኮናን ኣፈላላይ ኣለና ከም መልክዕና ከም ኣተዓባብያና ከም ባህርያትና ማለት እዩ ብዙሓት ኣለዋ ወሊደ እየልካ ተታሕቶ ሰውነትካ ወሊደ እየልካ ተራኽሶ ወሊደ እየልካ ክብረትካ ትቕንስ ብዙሓት ኣለዋ ግን ብኡ ያኾነ ውለድ ኣይትውለድ ብዘየገድስ ሰውነትካ ጠንካራ ትኸውን ኣለካ ሰውነትካ ክተኽብር ኣለካ በቃ ኣነሲ ዓርስኻ ተኽኢልካ ማለት ዝኾነ ይኹን ነገር ተስፋ ትቆርፅ የብልካይ ብዝኾነ ይኹን ነገር ከዓ ክትወድቕ የብልካይ ብዙሓት ኣሕዋትና ኣለዋ ኣይ ካልሲ ሓዳር ይገብር ወዲደ እዮሞ ከምዚ ኮይነ እዮሞ ፅቡቕ ላይፍ ክሕልፍ ይደሊ ገለ ይብላ ከምኡ ኣይኮነ ውለድ ኣይትውለድ ብዘየገድስ ሰውነትካ ጠንካራ ኮይንካ ዓርሲ እምነትካ እሙን ኮይንካ ትዘለካ ከዓ ክትሓስር ትኮንካስ ክብረት ብዝኾነ ይኹን ስራሕ ዝኣትኸዮ ከዓ ጠንካራ ሂወት ኮይንካ ኣብዚ ከድካ ተዓዋት እምበር ወዳቕ ኣይኮንካን ኩሉ መዓልቲ ከዓ ክቡር እምበይ ሕሱር ኣይኮንካን ማለት እዩ ስለዚ ኣብ ሂወትና በዓልትና ኢና ኩሉ ነገር ንገብሮ ንኽእል እምበር ወሊድካ ኣይወለድካ ኣይኮነን ትክብረት ዝግብኦ ትመርዓይ ትክርስትና ትኩሉ ነገር ትሕፀሲ ለወለደ ብቻ ኣይኮነን ወላ ይውለድ ኣይውለድ ኩሉ ነገር እንድሕር ኮይንልካ ተይዝኾነልካ ከዓ ትዕግስተኛ ጓል ኮይንካ ካልኣይ ትመርዓይ ካልኣይ ትሕፀ ካልኣይ ዳ ትልመን ማለት እዩ ስለዚ ኩሉ ነገር ካብ በዓልትና ኢና ንገብሮ ንኽእል እምበር ጓል ኮይና ክሳብ ዘላቶ ዕለት ትውለድ ኣይትውለድ ብዘየገድስ ክብርቲ እያ ክብል ይደሊ ማለት እዩ ቤተሰብና ዘረባ ከብዝሕልኩም ለማዓንቲ እዚኣ እያ ትመስል ይርግዋይ ከዓ ብጣዕሚ የተሓጒሰ ብዘጋጠም ጠንካራ ሔዋን ናይ ክንደይ መርኣያታት ኮይንክልና ሓፍትና ማለት እዩ ፅቡቅ ሂወት ክትነብሪ ተምኒትና እዩ እግዚአብሔር ኣምላክ ቆሪኩ ሰጊድኪ እፎየልኪ ትነብር ለናብራ ይግበረልኪ ዝሓፍተይ ወለድክ ድማ የርየና ሙሉእ ብርሃን ከዓ ኣፀቢና ንርኢ ፅቡቅ ተስፋ ኣለና ማለት እዩ ይርጋ ሓፍተይ ናዘን ሓደ እናወሲድን ዝናገራ ከዓ ከይሰምዐየን ስኢልኪ ያው ጠንካራ ወላዳ ዋንካ ብዙኾነ ግን ሸለል መሃል ከዓ ፅቡቅ እዩ እናይ ርግዋይ ፅቡቅ ናብራ ይግበረልኪ እግዚአብሔር ኣምላክ ዝተባረኸ ቃል ኪዳን ይግበረልኪ ዝሓፍተይ እና ብጣዕሚ ካየ ዝፈትየኪ ዘኽብረኪ ይመቸኹም ፋሚሊ ማለት እዩ ናይ ቻናል ሓድሽ ዝኮንኩም ላይክ ሼር ሰብስክራይብ ናገርኩም ማበራትዕኒ ቤተሰብ ከዓ ከምቲ ልሙድ ሃናፂ ርእይትኩም ኣይፈለኒ ሁለኩም ደሊ ባይ